كم كان يوم بعداي أب نيوناس حسب رينا نيرنا أبتسمينايت منجس من نجيس لنا نيرنا كلمة نيوناس يورب عمي نجيسو يورب عم كنا عمت جزيلنا 40 حدا عمت 40 حدا عمت جزء كله من يوم يورب نبيات لنا يوناس عمود خوسي سلازي نتوم تنبيت كل يوم كلنا نتوم نبيات كنا نعم كلنا نقبرز جبنا أنت أي مجمرة من نجوس نيرينا خناتنا زلنا من نجوس نيرو تسنينا نايت نجوس بحر بفلاي تبغى يرنا خناتنا علنا نايت نجوس بحر بتخكل تسنينا يتتردينا يو أموت أنتي زاربالو هوسي أنتي زاربالو يوناس تاي زاربالو نتملك تقتردو قليلي سلازي بزوج زين تاينا نجاجة دحرة بايتا نايت تصحف سلازين ردو كنا ببوخ لنا بناتنا نجرينا نترجم هم كل غاب أنتي حد جيني أي مالتي أريوس بحال أب كباب سلسلة ميتين عشران كبابي حدا نجر جيرو أب أولوس ناب أولوس يتصحفوا ملخت فطور زبلي حسب ريو أجنتها أنتها من تاي وسيدوا أنتها فطوري تبلك على وسيدوا لازم كروسوس أنتاي لو فطوري لو كفت راي كني لو مصابون تاي كونن سيم سابستانس يقولوني لو معري كونن يلو سلازم أتناتيوس بحال سبن تاي لمتير ومن فطورنا من لخت غير ناس نزومين نازلنا يلو بايرتيو بحنت ناي غريك على أيوتا يمتفعلاليو سلازم سبعين تاي جيرو تيلنا نتا فطور تبل تراي على العلوان نت معرف بمولو أم معرف كلتا قولسي خيرنا هنريه هلنا جن كالنا جري زارو كله أب سماي زول أب أمدر زول أب تحت مدر زول كله بمن تفتيري له بكريستوس يفتيرو فتصوم سب فتصوم عملاقي كاب عملاق كان تاي كونن زناس يكونن مسابو معري أبو تفتيرو ودي فتري أبو تتملي كله ودي يملو خلي كوي كالي معري أب تمحضرون ترايم تايز جبرو زفالا لي كم من تاي متى يتحسب تيلنا نتمسحف انتاي جبرون بتخكل دحربايتو أي تردون سلازي المسحف قدس بتخكل دحربايتو تزي تردين حكن صحت قليل بطعمي قليل لا تسوينا دحربايتو انت حنقبر كم زلنا زنقرنا قال أملا زمهرنا وان باولوس نيتيميديوس كصحف الله اللهم يلو أو كلام ملك تيميديوس معرف كل تقص 10 5 شهرين خريق لنا نسخاجن نتي قال حق بغنعنا زما قال فتون عايجير كان أملاك انت كتقبر على كيلو صعر قال أملاك نتصنع خلنا سي ندام ببنايو بناتنا يكوننا نترجم وانا اللو انتينا نقبر كنصعر زلنا أملاك زدلو حسابنا نردا زلنا أمودات هم استثناءنا اتقال كهم زدي زبل زلو كم زدي تترجمينا نقول هو مسفلنا إنا ناب سبات انتين قبره لما حلالفه سلازم مصحف قدس تتنقينا هنريو لنا دعم انتي اللي قال أملاك تتصنع لها جيزي يلي جيزي حتتي هذا سبا يكون بالنير ما تنقلي يكون نيلو بدي الكام تخص كفتايل كاتون بابا يكون هدي الكام بتصومونا ده حسب كان ده استنتن كان تاي خد جبر قلم لا تصنع مالتي بتعمل جيزي زحت كلامنا بفلاي بولي كيدان مالتي سلازي يروب عام انتي نيرو لنا كفو نغوسي نيرو اب قدم እግዚአብሔር كفو كم زغبر رينا نيرنا ابتنا يروب عام زمن انتي صقم نيرو سبات اتقدما يروب عام زغبرو مراخ سبات او خيدو منزورو نيرو كلتا منزرنا يام زغبر نيرو بات خيدوم نتطاوتي سو ناي سغا زموت كاغو ابز غيزي زي باغانيزم زبزحلو زمن ينير كورابشن دخاس ترسعلو دخاس تغدفلو زمن ينير بقى بت ناي مدراوي ነገር በልጭጎም የሚኖርም በዓል يروب عام زمن ሀብቲሞም የሚኖር باغانيزم زማعولሉ ይነሩ ድኻ ግን እንታይ ዝተገበረሉ ጊዜ ዝተረሳዕሉ ፍትሒ ዝተሳአነሉ ጊዜ ስለዚህ እግዚአብሔር አምላክ ንመናትን ሲኦ ናሞጽ አሞጽ ከርካ እንታይ ግበር ኢሎ ተነበይሎ ስለዚህ አሞጽ ክንሪኦ ኮለና ክጅምር ኮለ አሞጽ ናብ ከባቢ 6 ዝኾና ከተማታት ይጽሒፉ እግዚአብሔር አምላክ ናይ ኢየሩሳሌምን ናይ ይሁዳን ገዛ ጥራ ይኮነን ናይ ኩለን ኣብ ተባብ ዝነበራ መንግስታት እንታይ ነይሩ ገዛ ይነሩ ከይና ክንሪኦ ኮለና ብዛዕባ ጢሮስ ተነቢዩ ብዛዕባ ሶርያ ተነቢዩ ብዛዕባ እስራኤል ተነቢዩ ብዛዕባ አሞን ሞአብ ኤዶም ብዛዕባ ጋዛ ብዛዕባ ይሁዳ ተነቢዩ ነጊሮኩም ነይረ ኣብ ተዛሓለፈ ጊዜ ሞአብን አሞን እንደቀመን እዮም ነይሮም ደቁሎጥ እዮም ኤዶም ከይና ክንሪኦ ኮለና ኤሳዊ بسنكت تعشنات إبراهيم عميت ولا النسبزي عم عرف عصر تغلط نتابعهرون إنه بزيت أكمل نجاري شيطان سلازي كابت شو عجزين تاي تبايلو إدوم تبايلو سلازي أمونا إن تاي جوبرني رماب زي تتزحز النجار نبجيل عاد كيدوم نتن نبص أرز نبرة عنستي كبدني قدون نيرو كفو نجاري زجبر نيرو بالزمن زي سلازي زي عبير تايلو نخلهم توم أبتخباب زنبور منجستات بسنك حتى أتوم تحجبريلو قطعيلو
ሰለስተ ጊዜ አርባዕተ ጊዜ እንታ ክገብር እንዳበለ ቀጽዕ እንዳበለ ምክንያቱ ሪንያ ነርና በቀዳማይ እግዚአብሔር አምላኽ ኃጢአት ክትገብር ኮለኻ ሱቕ ዝብለካ ነቲ ኃጢአት አይራያን ማለት አይኮነን ወይ አይጸሎን ማለት አይኮነን እንታይ ይዝደል ግን ክትምለስ ይደለካ ክትሐስብ ይደለካ ደጋጊም መዛረው ህድ ክትብል ይደለካ ደጋጊም ካን ድሕር እንዳኸድካ ምስከርካ ግን ሕልናኻ ከም ብመዓለም እንዳኾነ ይዝኸይ እንዳተረርካ ትመጽ በቃ ተራ ሆነካ ንዓኻ ኃጢአት ምግባር ክፉ ነገር ንዓኻ ቀሊል ሆነካ ቦንታይ ትገብር ትልቀቕ ማለት ናብ ዝኸፈ ነገር ኢኻ ትልቀቕ ስለዚ እግዚአብሔር መጪ ተመለሱ ክብለና ኮሎ ቃል ክልእኽ ኮሎ ክምዕደና ኮሎ ቀልጢፍና ኢና እንታ ክንገብር ዘለና ክንምለስ ዘለና ጻድቃን ኣብ ናይ እግዚአብሔር መንገድ እንታይ ገብሩ ኢሉ ኣብ ሆሴዕ ይመላለሱ ሓጣን ግናው ይወድቁ እዮም ነዝ ዝርዶ እንታይ መስተዋዕል ኢሉ በትና እግዚአብሔር ሕግ ክንመላለስ ይዝደለና እግዚአብሔር ህድእ ክንብል ቀልጢፍና ማለት ስለዚ ከይና ክንሪኦ ኮለና ብዘመን የሮብዓም ነታ እስራኤል ይተነቢላ ريالنا نزا أبكل تتمغيلا إلنا نيرنا تامنكس نتاسمينايت منكسي زارب زون أبزك زي تهز بنتاي قبر نيرو زحز النجار كيركم نتمسح في طريقه خلهم حد سبعي نام حد سبيتي عطو السبعي مساء مزوم ودو خيدو عن تاي قبر مساء يزوم رخصتي بزح نيرو نتصادق بمنتاي جزوه نيرو ببرور جزوه ندخل بنتصلاج أما نت نبي كيت الزارب ببلو كل نجار استبالا شغل زمني نيرو بس سلازك زي عبير انتاي قبر انتاي بلو مالو بعمص غيرو تملوس ناباي موت كل كرابت خوين يتسب نورماليزم متزغبر شو نورمالي حتى ازغبر كابزغر مكم ነገር ኣብ ሓድሽ ኪዳን ከይና ክንሪኦ ከለና እግዚአብሔር አምላኽ ብዛዕባ ዝሙት ደጋጊሙ ነጊርናሉ ኣብ ዝሆልክ ከይና ክንሪኦ ከለና 24 ሺህ ሰባት እዮም ሃሊቆም በሓደ መዓልቲ እንታይም ገይሮም ተይልና ስጋውን መንፈሳውን ምንዝርና መንዚሮም ጳውሎስ ብዛዕባ ዝዛረብ ከሎ ኣብ ቀዳይ ቆሮንቶስ ምዕራፍ 10 ከምቶም ንእግዚአብሔር ፈቲኖም ኣብ ምድረ በዳ ዝጠፉ ኣይትፈትኑዎን አምላኽ كم تتمع زمزم زودهم تايت قبول رحوا 23 شح سبات يوم أبزول كهينا هنري قلنا 24 شح مويتهم باولوس كوت قبول قلنا 23 شح سبات يوم مويت انتايت مغنيان تيلكا رخصت بزيحنيم مصدق معاب تاخ قبر جميرهم توم حزبي كم نزورو جمير اب حدش كيدان كليرا قاميتلنا نسب تسالونكي انتاي لوم اب قداي تسالونكي معرف 4 نتز نغرناكم قال بو انداسسونكم اندعبكم كتكدو فقاد املاح انتاي قدسناكم كم مزرنا خطرحوي بتجيزيت بعل قرنطوس بعل تسالونكي خيد كخطريو خلخا توم باغان زموت بوم تاي نيرو نورمالي نيرو اولس كيترف انتايلو فقاد املاح قدسناكم كم منزر كترحوي املاح نقدسنا يصوين نرخصت ايكون بزمن عموزكم يوم زغبر نيرم تومزي imagine رايو حدا سبعي ناب حنت قالت اج تبوخا ددحروسو مس دليت غير مس تودخا ياتما رايو ترخصت تا مدر تبالاش ناملاخ زفولتو زبيم نير اب قداي قرنطوس مراف 5 ነገር دسيم تدغيم حدا نابسيتو بواچ كم يغيركم قاسقولكم يلون باولوس كمان كتنصحي قالكم كمان كتغونحو يقالكم انتاي قوم تغبروا زلهم يلو نيشتي ماي بيحو انتاي يزغبر نخلو يزبقع نيشتي حاتيات اب حدا بوتا تاعتيا نخلو انتاي تغبروا توقعوا يست نفولطينا اديتاتنا انجراح تغبرا بانخ نغبر كلنا نيشتي مبا ينفحو قلطيف يزبرزو اب قداي قرنطوس مراف 6 خينا خريو خلنا دسيم حسابي تزاري كبدي نبلعي بلعن خبد زموت نسغا ابنيو بواغا استعدغ سغا كما يغيركم كوم تغبروا وموت تاكل كريستوس دي وسيده مس امن زرا خطحزو نو يلو تغزي بواغا استغزا املاح خبرولي زوم ناينوستيزم نزوم ناينستيم نيكولايان زبحالو تمرتات نحواريا زشغروم زنبرسيو نيكولايان كوم زبل بحر نيرو اغبرارات مبزحتهم سامل اغبرارات مراف 6 زلو سباي نيكولايا زبحال سباي ناتو تختل اسي بدحري معبيلوسي معبيلو بتتمر نيكولايان كير كخطريم كلها سب ناي سغاتم نيتو دليت خغبرالو يب بسغو دليت خغبرالو يب راي يوحنس معرف كلتا خينا نريو خلنا بزعبا ناي نيكولايان تمرت خقاومو خلو اغزيابير نعوري بسغا خدليت كاي تغبرني خا بواغا تغزي كاي خا ايكونن بسغا خا بحسابك كمان كفو تغبر اي فقدكال ماتيوس 5 قميتلنا ايوب اب 30 كنتن معرف كزارب كله يا انتي ناب صبات سبيتي خيري مسعينتي كيدانات يلو خيل حدش كيدان زغدداي نمتاي قوم يغيرو اغدي دوتيلنا اغزيابير حيل يبناي كتغبر تخيليها ناب تصغا بمتن راسخا زغزا خالو بمتن زمصخا انتي تخونيها اندا تقدسكا اندا تفلخاي خاتمص ابراهيم 10:3 كلير غيرولو نامنازر انتي كم زغبر اغزيابير كم زقص اكل غزي اب زمانات اغزيابير نتناي رخصت حساب صلوي ايقيرني اغزيابير ابولي كيدان دسيم املاخي
اب حدش كيدان دسي مامنا تا تياترات تبال محبركم يعني راه ايزابيل تبال قال انتي تغبرهم نيرا نتو ما قلقلت تمنزرهم نير حيزاتهم تخين نطاوت استحاره خبلعون بزموت انتي تغبرون كتحازون يا توستم نير كوغا كايل تملس يدانقوم نير نتو محبر ስለዚህ ኣብ ዘመን አሞጽ ኮሚ ነሩ ካብ ዝገርመኩም የሮብዓም ብዝነበረሉ ዘመን ድኻ ንዑቂ ነሩ ንድኻ ይዝክርዎ ነሩ ከመይ ገሮም ዝህብቱም ነሮም ተልካቶም ስፋት ከበዓመጽ ብስርቂ حلف حليفهم تايلو بزع عز خزارب كلسي اتمدقس يوم كيترفس بناي حرماس كسلمو جميرو ناي ايفوري ما اكاب كومينيرو غزو كومي زلنا قلاملا يسلمو نيرو دخاخاكم تدربيلو زريفهم يم كازومچو زريفهم امچم تاي غبرو يتقوم سلازن تايلوم እግዚአብሔር بشوعتميتن 20 ከባቢ አታ መንግስቲ ናምነው የሰዲዷ ማአነ ከመገረሱ ክብልኮም እንዳገበርኩም ይዱ ነተናይ ደኻ ነገርና ባይንታ ይገብራሉ ይዲባሉ ነትገዛውት ተስልሙ ወለሁ አይክትነብሩሉን ይሁም ይሉ ወይነት ዘሪኹም አይክትፈቲውን ይሁም አንስተኩም ንኻልእ ክህበኔ ጉዙ ይሁም ዘገርም ነገርሲ አባብ ብዛዕባና ዮሴፍ ክዛረብ ኮለስ ብናይ ስብራት ዮሴፍ ድንጋጽ ዘይብሎም ይሉ ዘይቲ ይልከዩ ከነናይ ዳዊት በገና አምጪውን በገና ይሃርሙ ይሉ በገፊሕ ዋንጫ ወይን ይሰትዩ بناي يوسف سبرات جنزي قدشوا سوق إلنا خنزرف كلنا باي ذوي الزريفنا نأكبه أبز جزيز السوق زبالة يزم مثلا أنا الدقاقي مزارب وانا قرال دليت كان داقبر كاخد كير كل خاسي زي أبير السوق إلو مالت أيكونا مصحف قدس كوم أي مهرنان كومي مهرناني مصحف قدس سوق إلو مالت جنن تايو كل جزيز بلوكم كنا حد كنا حسب سلاز دليلنا ترايو ካብዝ ገርመኩም እንዳተጋገኻ መጽሐፍ ቅዱስ ከይና ክንሪኦ ከለና ከይላ አኸሰባት አይቃጻን እግዚአብሔር ግርምያ ትብለን በቃ ክሪኦ ከሎ መጽሐፍ ቅዱስ ቀድም ስጉምት ሙሳዱሲ ይልምን 20 ዓመት ከባቢ ይልምነካ እንደገና ትምህርትን ተአምራትን ካይገብር ክትምለስ በዘመን አሞጽ ካብዝ ገርመኩም ትንቢት ምስ ጀመረ አሞጽ ወደ ነብይ ኮነ ትንቢት ምስ ጀመረ ሓደ ነገር አጋጥሙ ድሕሪ 2 ዓመት ምንቅጥቃጥ መሬት አጋጥሙት መሬት ንምንታይ ምንቅጥቃጥ መሬት ገይሩ እግዚአብሔር ከሐስቡ ሰባት እዛ አሞጽ ዝንበየ ዘሎ ለካና እግዚአብሔር ሩሶም እንታገብሩ ክምርምሩ ግን ሰው ኢላሞ ትምንቅጥቃጥ አርኪኦሎጂስት ጽቡቅ የራማጽና ያመም ነት ምንቅጥቃጥ ከሄድካ ቸክ ትገብሩ ከለ አሎ ኔሪ ቡርቱዕ ምንቅጥቃጥ ዘካርያስ ከይተረፈ ዘኪሮሉ ዘካርያስ ምስሐጌ ዝነበረ ማለት ምስባዕ ዞርባቤል ዝነበረ እሱ ከይተረፈ እንታይ ገይሩ ወይ ነቲ ኩነት ተንኪፉ ወሎ ና አሞጽ እግዚአብሔር እንዳተዛረበ ከለ እንታይ ዝገብሮ ዘሎ እዛ አሞጽ ዝዛረበኩም ዘሎ ትክክል ይተመለሱ بقال تمني واسي مدر خان قد جميل نتم قد قد مدر خي ترف شلل لهم اب اموس انت غبركم يلوم شو كوداكم اي صنحهم عود عامتات يم صنح اي دون غوي يد እግዚአብሔር ቀልጢፋ አንተ غبرون كل አይና نري ከተራሃ خبلهم كلها ስለዚህ ምሳሐድሽ ኪዳን ከና ኸሪዮ ኸለና ኻት ክርስቶስ ነታ ዓንያዝ ነበረ ቤት ዳዊት እንታይ ከም ዝገበረ ከምዛ ሃነጻ ኣብ ግብራርያት ምዕራፍ 15 ንምንታይ ያዕቆብ ነዛ ሐሳብ ዘአምጪዎ ተይልና ዘገርም ነገር ተገይሩ ሰብ በእምነት ይዝድሕን ጳውሎስ እንታ ክገብር ጀሚሩ ክምር ጀሚሩ ኣብ ቀዳማይ ሚስዮናዊ ጉዕዞ ካብ 46-48 ኣበይ ጀሚሩ ነይሩ ካብ ጳፎስ ቆጵሮስ ገይሩ ናብ በዓል ጴርጌ ሶርያ አንጾኪያ ልስጥራ ናብ ኩለን ይኸይዱ ነዘን ማሕበራት ዚን ጳውሎስ ክምህረን ከሎ ሰብ ገላትያ ክነግረን ከሎ ብምንታይ ከም ዝድሕኑ ይነግሮም ብጸጋ ስለዚህ ንሓሶት መምሃራን እንታይ ገይሮም አትዮም ሰብ ናይ ሙሴ ሕግ እንተ ዘይተገዚሩ እንታ ክገብር አይከልኒ ኢሎም ሓሳብ አምጪዮም ተዛሪቦም ማለት ሽዑ ክትዕ ኮይኑ በዚ ነገር ባእሱ ኮይኑ ኣብ ሃዋርያ ሞንታይ ንግበር ተባሂሉ ናብ ምንታይ መጽዮም ናብ ኢየሩሳሌም መጽዮም አውታኪቦም ክዛራረቡ ከለው ጴጥሮስ ሓደ ሓሳብ አምጪ ንዓይና አሕዛብ ወንጌል ክነግር እግዚአብሔር እንታይ ገይርኒ ኢሉ መሪጽ ስለዚህ እግዚአብሔር ንባዕሉና አሕዛብ ብምንታይ አንጽሂዎ በእምነት እዩ ብግብር ይኮነ ያዕቆብ ይሽዑ ተሲነ ዛ ሐሳብ ጃንታ ገይሯ ተዛሪቦ ማለት ነታ ዓንያዝ ነበረት ናይ ዳዊት ቤት እንታ ክገብራይ ካንጻይ ናይ ኢየሱስ ክርስቶስ መንግስት ክገብር እዩ እግዚአብሔር ታ መንግስት ያ ሃንታይ አሄዳን በእምነት ጸድቁላ አሕዛብ ካብ ብምንታይ በእምነት ጸድቁላ بخومينة حسابم شو قلاتي خينا خريا خلنا كاب معرف حدا كسب معرف شو دشة بزعبة من تيات مرتا مصحف بزعبة أجان حقن أما معرف حدا خينا خريا خلنا باولوس كزارب كله كم يجيركم نبكال وانجيل شفت يجيركم كات أجان نعين بعلو زيابير كتوع عنه خلوا كوبود بمنتاي تسويني
بصقا يصوعني بغبري يكونه سوغاغ محبره نيره قنا نيره كله يزغبر نيره ግን ብምንታይ ድሕንን ንዓይ بصقا ኣብ ምዕራፍ ክልተ ከይዱ ክዛረብ ከሎ ቲቶስ ንባዕሉ ምግዛራ የለዩ ግዝራት ኣይኮነ እንት ጉዳይ ናይ እምነት እዩ ስለዚ ንዓኹምን ንዓናን ብምንታይ ዘጽድቀና እግዚአብሔር በእምነት ካብዚ ገርመኩም ነገር ጴጥሮስ ንባዕሉ ተሓዋዊሶ ነይሩ ቁርባው ናብ አንጾኪያ በ46 ኤዲክስ 49 ኤዲ ተንቀሳቅሱ ነይሩ አው መስከረ እንታይ ገይሩ ነቶም ካብ ያዕቆብ ዝመጹ ሰባት ምስራያም ፈሪዩስ ተፈሊሩ ባርናባስ ከይተረፈበት ነገር ተሐቢሉ ስለዚህ ጳውሎስ ከመይ ገርኩም ኮም ትገብሩ ንዓኹምን ንዓናን እንድሕር ብጸጋ ተዲሕንናስ ከመይ ገርና ንሕና ክንገብሮ ዘይንክል ነቶም አሕዛብ ነኽብደሎ ስለዚህ ሰብ ብግብር ሕግ እንታይ ይገብርኒ ኣይጸደቕኒ ብጸጋ ይጸደቕ ሰብ ክርስቶስ ሰብ ብግብር ሕግ ተጸደቕ ነይሩ ክርስቶስ እንታይ ገይሩ ንከንቱ أنا تصدق أملاك هنا عني. فلذا معرف ثلاثة كيدو أنتم عايش قبلهم جميع. أتابعهم مستجبر جبريت مرتين تعمراتين بمنتاي. بمسمع من الدي ويس بمنتاي. ثلاثة سوم عندهم. بجبر حق كوي كونه. أبراهام آمين أنتاي جيرولي نتصدق تقول يرولي. لازم باولوس كصحفاز جبرو تبوهم يا. تأخير بابهم ينير. أبر بعن شعتن إيدي كباب يعطي صحيفة غلاطيا مال. لازم نتانا يداويت بيت انت خجبر يلو باموس غيرو كحدثا تحدثا ግን ሰባት እንታይ ዝገብሩ እዮም በእምነት ዘአትዋ አይዳያን በእምነት አሕዛብ ካብ እንታይ በእምነት ኤፌሶን ምዕራፍ 2 ከይና ንሪኦ ከለና ነቲ ከልካል ቀጽር ዝነበረ ሴሩ ሓደ ዝገበረ ሰላምና ይልወል ነቶም ተስፋ ዘይነበሮም ተስፋ ሂቡ በመን ከም ዝኣምኑ ገይሮም በክርስቶስ ማለት እዩ ለازم ሰዓት ኪዳን ከነተሓዙ ከለና ያዕቆብ ካብ እንታይ ኮት ገይሮ ተሓሳብ ካብ አሞጽ ማለት እዩ ኦኬ መነመን የሚልና ነርና ናይ ሮብዓም ዘመን ነቢያት አሞጽ ሬና ነርና ሆሴ በዘመነቶም ነገስታት ይሁዳ ኡዛያ ዮታም አሃዝ ሕዝቅያስ በዘመነቱ ንጉስ እስራኤል የሮብዓም ሪኤለና ምሻቄ የሮብዓም ከም ዘሎ ኢና ንዛራረብ ዘለና የሮብዓም ወዲያስ ኖሴ ወዲ ቤር ዝመጻ ቃል እግዚአብሔር እዚዩ እግዚአብሔር በሆሴ ክዛረብ ምስጀመረ እግዚአብሔር ኖሴ እታ ሀገር ካብ እግዚአብሔር እንታይ ይራላ ሪሒቅ ዓቢ ምንዝርና ትምንዝራላሞ ውሉድ ምንዝርና ዘሎ አሰቤት እንታይ ግበር ምንዝርና አውትወሉ ከይዱ ንጎሜር እቲዋ እግዚአብሔር ፕራክቲካል ተዛረብ ጀመረች ዝረአ ዝድም ዝተሐስ ባሞጽ እኮ ዝዛረብ ጸኒህ ይልና ያለናምሽ ከላይ ነብይ ኻምጽ ንመናተንሲዮ ኖሴ ከይድ ካኑ ጎሜር ታይ ግበር አምጻያ የእትዋ መሰምጻ እንታይ ወሊዳ ኢዝራኤል ወሊዳ ስለዚህ ድሕረ ሕጂ እንታይ ገብሮ ምን እስራኤል ስብርብር ኮብሎም ይኽብል ጀመ ከይዳ እንደገና አምጻያ ኃይሉ ንመን ወሊዳ ንሉራህማ ወሊዳ አፍቅሮኩም ነይሎም እግዚአብሔር አሞዳታ ከይዳ ንመን ሉዓሚ ህዝብ አይኮንኩም አና አንተ አይኮኔ ናትኩም አይኮኔ ይኽብሎም ጀመ ከመንዙሩ ጀሚሮ እግዚአብሔር እንዳፍቆሮም ፕራክቲካል ከሪዮም ጀሚሮ እግዚአብሔር እንዳፍቆሮም እንዳሐለ የሎን ኮሎስ እንታይ ገብሩቶም ህዝቢ ይኸዱ ይምንዝሩ አእምሮ ዘይብል ህዝቢ ይሎ ነት ህዝቢ ተገልጾ ኸሉ ከይዱ ይዓጥን ይሉ ንጣዋታት ዓጢኑ ሳውኻ ይምንዝር አበርባዕተ ክዛረብ ኮሎስ ህዝቢ ይሳን ፍልጠት ተጠፋሉ ፍልጠት ስለዛ አበኻና አና ካን ከይት ኮንታ ገብረከ ካቤከ አና ንባዕለከ አለከ ተህዝብ በቃ ተለቂቁ ከምቲ ኤፍሬም ብዙሕ ምዃኑ ሰውይታት ኣብዝሕ ኤፍሬም ብዙሕ ተመሰውይታቱ እንታይ ገይሩ ብዙሕ ክንዱ ዘይተገልበጠ ቅጫ ኢሉ እንታይ ትገብሮ ዘይተገልበጠ ቅጫ ኣይትበልዑን ኢኻ ወላ ሓንቲ ኮይኻ ዘይትገብሮ ኣይበሰለን ቢሕወይ ካልእ ሰብ መፂኡ ሓይሉ እንታይ ገብሮ ይበልዑ ጎደቡ ኣይርዶን ኢኻ መን ሓይሉ ከም ዝበልዑ ሲሉ ይልቃ ምንዝር ሆሴ ኸይድኩም ክትሪኦ ከለዎም እቲ ቃል የንቀጥቅጠካይ ናብ ምንታይ እዮም ተለቂቆም ነይሮም ቶም ህዝቢ ፓጋኒዝም ፍርሃት አምላክ ዝጠፋሉ ጊዜ የምልኾዮም ኮነ አምላክካ ግን ካንታይ ሓሶቲ አቀድ ኣብ ካላይ ጢሞቴዎስ ምዕራፍ 3 ከይና ክንሪኦ ከለና ሕብራ አምልኾ ኣለዎም ምሽ ነታ ሓይሉ ግን ክሕድዎ ዲና ይገብሩ አክቲቪቲስ ኮ ገብርዮ ልቦም ግን ካው እንታይ አዝዩ ዝራህ ትልቦም ካብ እግዚአብሔር ብጣዕሚ ዝራህ አማቴዎስ 15 ከይና ክንሪኦ ከለና ፈሪሳውያን ብኸናፍሮም ወራዙት እዮም ነይሮም ወራዙት አክተር እቲ ሂፖክሪት ኢሎ ዘሎ አክተር ማለት እዩ እቲ ቃል እሱ ይትርጉም ይዋኔ እዞም ኣብ ሆሊውድ ንሪኦም ቀደም ዝነበርና ፊልም ሲ ከመይም ቶም ሰባት ሓደ ፈራህ ሰብሲ ኣብታ ፊልሚ ጨካን ሰብ ተገይሩ ይሳል ባህሪያቱ ከይድካ ክትሪኦ ከለኻ እኮ ፈራህ ክኸውን ይኽእል
እንታይ ግን ዝገብር ዘሎ ኣክቲ ዝገብር ዘሎ ካልእ ሰብ መሲሉ ይኸይድ ፈርሳውያን ከም ባህር ነይሩ ወለል ዝበለ ክዳን ኣብ ማቴዎስ ምዕራፍ 6 ብዛዕባኦም ክዛረብ ከሎ ትስምብል ኢኻ ክዳኖም ወለል ብሉ ጸሎት የብዝሑ ረአዩና ትልብ ግን ሩሑቕ እዩ ኣምልኾ ኣለዎም ኣክቲቪቲ ዝገብሩ እዮም ነቲ ሓይሉ ግን ብውሽጢ ይክሕድዎ ምክንያቱ ንወዲ ኣምላኽ እዮም ፃረርዎ ነይሮም ነቲ ካብ ኣምላኽ ዝወፀ ነቲ ኣምላኽ ዝለኣኹ ብዘይ ምክንያት ነቦ ጸልዮሞ ንዓይካ ጸልዮም ንክብል ጀሚሩ ማለት ስለዚ ኣክተር ክንከውን የብልናን ኣፍናን ልብና እንታይ ክኾን ኣሎ ሓደ ክኾን ኣሎ ክተሓሓዝ ኣሎ ኣብ ማቴዎስ 23 ከይና ክንሪኦ ከለና ብዛዕባኦም ክዛረቡ ከሎ ሉቕሉቓት መቃብር ጸሎት እዮም ካዞ ብዙሕ ትጎደና ካብ ዝገርመኩም ሓደ ነገር ክነግረኩም ክንዓቢ ተደሊና ተሓቢና ኢና ንዓቢ ብሑብ እዩ ሱር ዝስደድ እሶም እንታይ ባህር ነይሮም ጥሩምባ ነፍሑ ነይሮም ከምዚ ኣብ ጉባኤ ብሓባራይ ንጸሊ ኮንኩን ዝብል ዘሎ እቲ ግዜ ተወስቶ መዓልታት ምስ ኣምላኽ ሰብ ኣይረኣየኩም ንምንታይ ተእውጁ ኣድላይ ይኮነን ስኢልካ በይንኻ ሱር ስደድ ሱር ምስ ሰደድካ ሓደ መዓልቲ ክትወፅእ ኢኻ ክትኮስ ኢኻ ማለት ማንም ካይሕዘካኒ ኢያሱ ነቲ ቃለይትን መዓልቲ እንዳስተንተኖ ከሎ ኣብ ቅድሙ ነገስታት ጠጠው ክብሉ ክኢሎም ድ ኣይከኣሉን እኮ ስለዚ ትናይ ሕብሪ ኣምልኾ ዘለዎ እግዚኣብሔር እንታይ ገብሮይ ይጸሎይ ይፍንፍኖይ ኣብ ጢሞቴዎስ ካልኣይ ምዕራፍ 3 ጽቡቕ ገይሩ እንታይ ገይርልና ኣሎ ተመልኺኻ ነቲ ሓይሊ ግን እንታይ ትገብሮ ትኽሕዶ ሓይሊ ይንኽሓድ እዚ ብዘመን ሆሴ ከምኡ ባህሪ ነይሮም ቶም ህዝቢ ኣዝዮም ካብ ኣምላኽ እንታይ ገይሮም ነይሮም ርሒቖም ነይሮም ምስ ሓድሽ ኪዳን ከይና ከነተሓዙ ከለና መሲሕ ከም ወዲ ኣምላኽ ኮይኑ እንታይ ተገይሩሎ ተገሊጹሎ ንህዝቡ ከናገፍ ዝኽእል ንሱ በይኑ ጥራይ ኣነ መናገፊ እንዳበላው ደጊሞሉ ሞት ኣበያ ኣሎ ብልሕኻ እንታ ሲኦል ኣበያ ኣሎ ዓወትካ እቶም ህዝቢ እንታይ ገብሩ ነይሮም ምስ ሞት ምስ ሲኦል ኪዳን ኣእቱ ነይሮም ኣነ ግን ካብ ሲኦል እንታይ ክገብረኩም ኢሉ እግዚአብሔር ከናግፎኩም እየ ዘናገፈና ክርስቶስ ይኻብ ሲኦል ይኮና መንዲ ናጊፍና እንከፍሎካ አይንከኒና ነርና ተዋጋ እግዚአብሔር ግን እንታይ ገይርና በወድ በክርስቶስ ገይሩ ዋጋ ከፊልና ኣብ ካልኣይ ቆሮንቶስ ምዕራፍ 5 ኸይና ክንሪኦ እግዚአብሔር ንክርስቶስ ኣምላኽና ዓና በክርስቶስ ከዓርቀና ከሎ እንታይ ኣብ ክርስቶስ ነይሩ በደልና ካንታይ ገበረልና ይሓዘልና ምሕረት ገይርልና ማለት ስለዚህ ከናግፈና ዝኽእል መኒ እግዚአብሔር ጥራይ ምድሓን ናይ ስላሴ እዩ ክንድሕነሉ ንኽእል ስም በክርስቶስ ጥራይ ክንናገፈሉ ንኽእል ካብ ጸልማት ናብ ዘገርም ብርሃን ናእትወሉ ኣብ ቆሎሴ ቀሚጥወሉ በክርስቶስ ጥራይ እግዚአብሔር ኣምላኽ ንዓለም ከዓርቃ ከሎ ኣብ ክርስቶስ ከም ዝነበረ ኣብ መስቀል ከም ዝነበረ በደሎም እንታይ ገበረሎም ኢሉ ይሓዘሎም ኣብ ሰማይ ዘሎ ኣብ ምድሪ ዘሎ ኣብ መንጊሩ ይዓሪቆ ኣብ ክርስቶስ ጥራይ መናገፊ ካብ ዝገርመኩም ኣናጊፉ ሱቕ ዝብል ጥራይ ኣይኮነን ጸጋ ዝህብ ኣምላኽ ኢኻ ነቲ ሓሳቡ እንታይ ከግብረና ዝኽእል ከፈጽመና ዝኽእል ክንደክም ከለና ጉልበት ዝኾነና መንገዲ ክጠፋና ከሎ መንገዲ ሂቡ ዝመርሓና ኣንፈትና ኩሉ ክንስእን ከለና እግዚአብሔር እንታይ ገበረና ጋይድ ገበረና ጳውሎስ ኣብ ካልኣይ ቆሮንቶስ 4 ኸሚል ንጽቃት ኣይጸብና ንገብሮ ሓደ ግዜ በቃ ጨንቅ ብለና ተስፋ ገና ይንቀብጽና እግዚአብሔር ቆም ይገብር መርሓካ ማለት ካብ ሲኦል ዘናግፈና መኒ ክርስቶስ እዩ ካብ ሞት ዋጋ ከፊሉ ከድሕነና ዝኽእል ካ ንሱ እዩ ኣብ ገላትያ ኸይዱ ክሬና ካብዛ እኪታ ዓለም እንታይ ገይሩና ኣሎ ክርስቶስ ብፍቃድ ኣቦ ገይሩ ኣናጊፍና በጃ ከፊልና ራንሰም እቲ ዋጋ እንታይ ነቲ ጠፊኡ ዝነበረ ሰብስ ከፊልካ ምምላስ ማለት መሊስና ብዋጋ ዓዲግና ማለት እዩ ኩሉ ግዜ ደንጋጽ እንታይ ኣፍቃርኒ ኣብ ሆሴዕ ከይርኩም ክትሪኦ ከለኹም እንታይ ዓይነት ኣምላኽ ኢኻ ትብል ሓደ ግዜ ትኸይት ትምንዝር ከይድካ እስከ በጃኻ ምጻያ ብሎ እንዳበደልና ምሕረት ይገብረልና ግን እቲ ምሕረቱ ካንታይ ይገብር እዩ ደረት ኣሎ ዓቐን ኣሎ ስለዚህ ነቲ ምሕረት ታይ ክንገብር ኣለና ክንጥቀመሉ ኣለና ማለት ደንጋጺ ኣብ ሆሴዕ ከይድኩም ክትሪኦ ከለኹም መን ይኾም ዝገብር ሰበይትካ ኸይዳ መንዚራስ እንታይ ኢኻ ትገብር ሴፍ ኢኻ ተልዕሎ ወረቅ ግን ዳሓን እስከ በቃ ከይድካ እንታይ ግበራ ኣምጻያ ካልኣይ ካ ትወልድ ከይድካ ዳሓን ትምንዝር ከይድካ ምለሳ ፍቕሩ ኣብ ሆሴዕ ጽቡቕ ገይሩ ተራእዩ ናይ እግዚአብሔር ፍቕሪ ሓደ ግዜ ኮይ ገርመካ ነዛ በዝእ ከይተታሒዛ ዘላ ዓለም ኣብ ሴሪያኻ ኮፍ ኢልካ ክትሓስብ ከለኻ ሲ ኩሉ እዩ ተባላሹ ዘይተባላሹ ኮርነር እኮ የለን ሕጂ
ንዓለም ጠጠው ኣቢልዋ ዘሎ ከይጠፍእ ግን ምሕረት ኣምላኽ ሒዙ ኣሎ ፍቕሪ ኣምላኽ ሒዙ ኣሎ ንዓለም ክሳብ ሕጂ ነቶም ንድሕሪት ገዲፎሞ ዝምለሱ ካ ፈዋሲ መላስ እንታይ መሓሪ ባክስላይድ ንዝገበሩ እንታይ ገብር ተተመሊሶሞ ይምለሶም ልብና ኣይነትር ዕብራውያን ምዕራፍ 3 እንታይ ዝብለና ልብና እንዳተረረ ካብቲ ህያው ኣምላኽ ከይንርሕቕ እንዳተረርካ ኣብ መወዳእታ ከውሒ ዝኾን ከውሒ ተኮይኑ ናይ ጀዘቤል ስፒሪት ተዛራሪብናሉ ነርና መጪ ሰብ ክምዕደካ ከሎ ዋላት ዝምዕደካ ጸላኢኻ ጌርካ ክትሪኦ ትኽእል ኢኻ ብእዋን ኢኻ ክትምለስ ዘለካ ከይርሓቃ ዳዊት እንታይ ባህር ነይሩ ልቡ ይውቃዕ ናይ ሳውል ክዳን ቀዲድካ ዶ ልብኻ ገና ከይቆተሎ ኣርሒቑ ከይኒት ሰብኣይ ከይድኩም ክትሪኦ ከለኹም ኮ ብዙሕ በደል ዝገብር ግን ኣርሒቕካ ናይ ምኻድ ባህር የብሉ ቶም ካለ ነገስታት ከይና ክንሪኦም ከለና ግን እንታይ እዮም ዝገብሩ ብኡ ይኸዱ ይቕፅሉ ደቂ ኤሊ ሪናዮም ኢና ደቂ ቢልያል ከም ዝነበሩ ይቕፅሉ ኢሎም ከምኡ ክኾን የብሉ ክንምለሶ ከለና እንታይ ገብረና እግዚኣብሔር ይምለሰና ከም ብሓድሽ እዩ ዘተስኣና ከም ብሓድሽ እዩ ዘሰጉመና ኣይዝክሮን ኢኻ እንታይ ጥራይ ዝደሊ ናይ ከናፍር ምንሳሕ ኣይኮነን ዝደሊ ካብ ውሽጢ ማለትካ ኮይኑ እቲ ናይ ውሽጢ ንስሓ እንታይ ከም ዝገብር ትፈልጡ ዲኹም ወዲእካ ምስ ተንሳእካ ናይ እግዚኣብሔር መንፈስ መጪስ ኣፃናንዕ የብለካ ዝንን የብለካ በቃ ከምዚ በቃ ፍውስ ትብል ፈቲንኩም ኣለኹ በቃ ይፍውሰካ ስለዚ እንታይ ክንገብር ኣለና ነቲ ምሕረቱ ክንጥቀመሉ ኣለና ክንምለስ ኣለና ስለዚ ኣብ እስራኤል ከይና ክንሪኦ ከለና የሮብዓም ምስ ሞተ መን ደይቡ ዘካርያስ ወዲ የሮብዓም ክንደይ ወርሒ ገዝዩ 6 ወርሒ እዚ ካብ ቅድሚ እግዚኣብሔር እንታይ ገይሩ ክፉእ ገይሩ እግዚአብሔር ንየሆ ክንደይ ደቂኻ ተሳልካ ኢልዎ ነይሩ 4 ነጊሶም እግዚአብሔር ነቲ ዝበሉ ኣይቀይሮን 4 ዮም ግን ከምቲ እግዚአብሔር ዝደልዮም ኮይኖም እንታይ ገበሩን ኣይተማላለሱ ናይ መወዳእታ ናይ የሆ ወዲ ዘካርያስ 6 ወርሒ እንታይ ከም ዝገበረ ከም ዝገዘ መን ይቀትልዎ ሻሎም ይቀትልዎ ሻሎም መፂ እንታይ ገይሮ ቀትልዎ ሻሎም ክንደይ ገዝዩ ሓንቲ ወርሒ ብድሕሩ መን መፂ መናሒም ካን መን ቀትልዎ ንሻሎም ቀትልዎ ኣብቲ መወዳእታ ኣብታ ሰሜናዊት መንግስት ኣቃታታል ጥራይ ነይሩ ክንደይ ዓመት ገዝዩ መናሒም 10 ዓመት እዚ ንጉስ ዝኽፉ ነይሩ ነብሰ ጾር ኣብ ዝረኸበለን ግዜ ብሓደ ቦታ ከይዱ ኣንስቲ ከብደን ይቀደን ነይሩ 10 ዓመት ይገዝዩ ክፉ ይኻ ነይሩ ብድሕሩ መን ተኪዎ ጴቃሕያ ወዱ ማለት እዩ እሱ ካ ክንደይ ዓመት ገዝዩ 2 ዓመት ኣብታ ሰሜናዊት መንግስት ክንደይ በፂሖም ኣለዉ ክሳብ ሕጂ 18 ካብዞም 18 ወላ ሓደ ንኣምላኽ ብምሉእ ልቡ ዝጠበቐ ሰብ ኣይትረክብን ኢኻ የሆ ይጀሚሩ ነይሩ የሆ ካ እንታይ ይገበረን ፅቡቅ ገይሩ ኣይወደን ካብቲ ናይ የሮብዓም ዝሰሓቶ መንገዲ ካው እንታይ ይገበረን ኣያግለሰን ስለዚ ኣብዚ ኣመንት ክንበ ጀሚሩ ኢሳያስ ኣብዚ መፂ ኢሳያስ ማስ መፂ ተልና ብ740 ዓመት ኢና ምንታይ መፂ ናብ ናይ ትንቢት ጸጋ መፂ ክንበ ጀሚሩ መን ብዝነበረሉ ግዜ ኡዛያ ብዝሞተሉ ኣብ ምዕራፍ 6 ኢሳያስ ከይና ክንሪኦ ከለና በታ ኡዛያ ዝሞተላ ዓመት ንእግዚኣብሔር ኣብ ምንታይ ይረአሉ ኣብ በሪኽ ቦቱ ዘፈራት ልብስ ነቲ መቕደስ ታጊርዎ መሊዎ ሱራፌል እንታይ እንዳበሉ ኣው ይጽልዩ ነይሮም ቅዱስ ኢኻ ምድሪ ኩላ ብመን መሊያላ ብኽብርኻ መሊያላ ስለዚ ኢሳያስ ኣብዚ ኣይጀሚር ኢሳያስ ክንደይ ዓመት ተነቢዩ 55 ዓመት ይተነቢዩ መን ንጉስ ነይሮም ተይልና ኡዛያ ዮታም ኣሃዝ መን ህዝቅያስ 4 ነገስታት እዮም ነይሮም ፋይናሊ ኢሳያስ ዝቀተሎ ሰብ መኒ መናሴ ተመገዙ ትብላ ዕብራውያን 11 ከይና ቃል ኣላ ምሽ ሓቂ ኢሳያስ ኣብ መወዳእታ ኣብ ናይ ኣይሁዳን ካልቸር ባህሊ ከይድካ ክትሪኦ ከለኻ ብመን ተቐቲሉ ይበሃል ብመናሴ ክንሪኦ ናቱ ንጉስታይ ከም ዝገበረ ኢሳያስ ካብቶም ናይ ሮያል ፋሚሊ ካብቶም ናይ ሃብታማ ስድራ ቤት ዝወፀ እዩ ቃላቱ ዋላ ክትሪኦ ከለኹም ብጣዕሚ ምሁር ሰብ እዩ ኢሳያስ መጽሓፍ ከይድካ ተጽናዖ ከለኻ ታው ተጠቂሙሉ ዘሎ ቃላት ንባባት ልብኻ ይስትንክፈክ ስለዚ ኢሳያስ ወዲ ዓመፅ ብዘመን ኡዝያ ዮታም ኣሃዝ ህዝቅያስ ነገስታት ይሁዳ ብናይ ይሁዳ ኢየሩሳሌም ዝረኣዮ ራእይ ኣብ ምዕራፍ 1 ክጅምር ከሎ እግዚአብሔር ብኢሳያስ ብምንታይ ጀሚሩ ነይሩ ብዘረባ ይጀሚሩ ነይሩ ብዘሎ ትርእስ እንታይ ሕሙሚ ብዘሎ ትልብ ሕሉል ብዕራይ ንዋኑ ኣድግኻ መብልዕባኑ እንታይ ህዝበይ ግና እንታይ ገይርንሎ ኣይፈልጥን እዩ ስለዚ ተመለሱ ኣብታ ከተማ እንታይ በዚሕሎ ደም ምፍሳስ በዚሑ ድኻታት ዝርገጹሉ ናይ እግዚአብሔር ነገር ዝረሓቀሉ ዘመን እዩ ከመይ ጌርኩም ከናብ ኣጸደይ ክትረግጹ ጀሚርኩም ኢሎም እግዚአብሔር ህራይ ተይልኩም ተተኣዚዝኩም ጣዕምታ መሬት ክትገብሪኹም ትበልዑም እምብት ተይልኩም ግን ኣነ ተዛሪበ ሞንታ ክገብረ ክውዳእኩም
ኢሳያስ መጪ እንታይ ክገብር ጀሚሩ ነታ ደቡባዊት መንግስት ኸ እንታይ ክገብራ ጀሚሩ እግዚአብሔር ተመለስ ክብላ ጀሚሩ ነታ ሰሜናዊት መንግስት በመነመነ ገይሩ ክዛረበን ጀሚሩ አመጹን ሆሴን ይናሪና ያንምሽ ነታ ደቡባዊት መንግስት ኸ ንመናተን ሲዮ ኢሳያስ ስለዚህ ኸይና ንሪኦ ከለና ኣብታ እስራኤል ምን ገዙ እንደገና ጴቃህ ንመን ቀቲልዎ ጴቃህ ያቀቲልዎ ማለት እዩ ስለዚህ ጴቃህ ክንደይ ዓመት ገዚዩ 20 ዓመት ኣብ ምንታይ ገዚዩ ሰብዚ ኣብ እስራኤል 19 ንጉስ እዩ 19 ነገስታት በፂሖም ኣሎ ኣብታ ሰሜናዊት መንግስቲ ኣብታ ደቡባዊት መንግስቲ ኸይና ንሪኦም ከለና ክንደይ ነገስታት በፂሖም ኣሎ 11 እታ ሰሜናዊት መንግስቲ ድሕሪ ሰሎሞን ክንደይ ዓመት እያ ፀኒሓ ኢልና 250 ዓመት እያ ፀኒሓ እታ ደቡባዊት መንግስቲ ኸ 350 ዓመት እያ ፀኒሓ ስለዚህ ጴቃህ ምስ መፀ ተዘገርም ነገር ንመን ምስመን ክራኸብ ጀሚሩ ምስ ዮታም ከይና ክሪኦ ከለና ንኣምላኽ ዝፈርህ ዝነበረ ሰብ ዮታም ወዲ መኒ ወዲ ኡዛያ እዩ ኡዛያ እንታይ ዝገብር ዝነበረ ንጉስ እዩ ሓደ ግዜ ኩሉ ነገር ምስ ሰለጠሉ ምስ ቀንዑ ሓደ ነገር ገይሩ ትስሙ ዝኑ ናብ ምንታይ ወፂ ብለና ክሳብ ግብፂ ማሕረስ ዝፈቱ ዝነበረ ሰብኣይ ነይሩ ኩሉ ነገር ቀኒዕሉ እግዚአብሔር ኩሉ ኣሳልጦ ሂቦ ንኣምላኽ ዝደሊ ዝነበረ ሰብ እዩ ኣቡኒ ዮታም እንታይ ግን ገይሩ መሲልኩም ተዓቢ ሓደ መዓልቲ ሲ ካህና ዝገብሮ ዕጣን ከዓጥነ ኢሉ ናብቲ መሰዋእቲ ቶም ካህናት እንታይ ኢኻ ትገብር ዘለኻ ኢሉ ውፃእ እስኻ ክትዓጥና ይፍቀደካ እንዳተዛረበ ከሎም ሰኦም ለምፅ ወፂኦም 52 ዓመት ይገዝኡ እቲ ንጉስ ሓደ ግዜ እኮ ህድእ ክንብል ፅቡቅ እግዚአብሔር ዓበይቲ ነገራት በኣና ገይሩ ኮይንልና ብሂወትና ተሳኺዕልና እንታይ ዝመስለና برأسنا زجبرنا يز مثلا نمش كين الجاجة وعمرنا تقلي فوق ولا فقلي زي تحسب زي سألت كاسب كجبرك قلي أما صحف قدس رينا هنا لأنه بكرة نتوركم يجيروي أبداني المعرفة 4 كعب جميل تسبعي من الله خماي إذا نجستات عني حجير إذا نكسنتات عني جزية قبل جميل زي بيرتاجيرو ما تعبس هابيلوانا تأمر قال لي أنا دقائق توصل زنا بركة حدقة كسكن سيز وصل كندي عمتكم غير مسيركم شو عمت أما أنت تفعلي تنقص أب حدا جزاء تعاطي صفرغنا وح جمير أب أكلات خي ترفه تخلق بكل جمير سعري زجر ماكم ماسي مستوى على تمليسو نفس ما يمستأمت أنا يبغى جاجيل كوين لنا كل نجار تعاويتنا بهوتنا كبر خوص زجبوا مني جابير ما عاد خفت الناسي قال جيزيكم بعدنا يمثلنا أيقونه እግዚአብሔር ተዘይ ሕልውና እግዚአብሔር ተዘይ ሽፍነና እግዚአብሔር ተዘይ ቃናልና እግዚአብሔር ተዘይ መርሐና አብዮትና ወላ ሓንቲ ነገር ክኸውን አይክልኒ ክንጠንቀቃለና ናብ ትዕቢት ከይወሰና ኡዛያ ብምንታይ ሲሒቱ ብቆም ይሲሒቱ ተዛሕዝን ነገር እግዚአብሔር ኣብ ንግስነት ኮፊሉ ዘመኑ ክውድ ዝደለዮሲ ብሰንካ ሓጢያቱ ፈልዩ ኣብ ሓደ ካንሾላ ዓጽዮ ለምጻም ኣብቲ ግዜ ትንበይን ይዝፍለ ብድሕሩ መን መጺ ናብቲ ንግስነት ዮታም መጺ ዮታም ረይዎ ንእግዚአብሔር አምላኽ ብሙሉ ልቡ ብሙሉ ኃይሉ ክደልዮ ጀሚሩ ኣብ እግዚአብሔር ጸኒዑ እንታይ እንዳኾነ ኸይዱ ዝንጉስ እዚ እንዳበርታ ኸይዱ ምስ እግዚአብሔር ክትጸንዕ ክትለግብ ኮላ እንታይ እንዳኾንካ ትኸይድ እንዳበርታዓካ ነገራት እንዳቀናዓካ ክፍት ይዝብለልካ ንቂሮስ እንታይ ኢሉ ክመጽ ማዕጾ ዘበለንታ ክገብረልካ ከፍተልካ ኢሉ ሕቆ ነገስታት ከፍተሐልካ ማዕጾ አስራ ዝቀቅድመኻ መጽ ሓሸምሸም ከቡለ ንጉስ ፐርሺያ ኸይድኩም ክትሪዎ ከለኹም نبومولو عالمي تواتاتيرو مني يتمستر تيلكاس እግዚአብሔር በኢሳያስ ገይሩ ተነብይሉ ነው አነ ቀቅድ ማንታ ገብረ ኮጼ ባቢሎን ሲሎም ሰጉዱ ኣብ እስራኤል ዝነበሩ ነገስታት ሲሎም ነግሱ ኩሎም ኣብ ዓለም ዝነበሩ ነገስታት ኣብ ትሕት መን ሰጉዱ ነይሮም ኣብ ትሕት ቂሮስ መን ይቆም ገይሩ ተተባለ እግዚአብሔር ማዕጾ 10 እንታ ገብረልካ ሓሸምሸም ከበለልካ ሕቆ ነገስታት ክትፈትሕ ቀበይካ ኢሉ መቅደሰይ ክትሰርሕ ካስ ናብ ስጋውነት ከይወስተና ኣብ ህይወትና ዝኾነልና ነገር ኩሉ እግዚአብሔር ስለ ዝረዳአና ጥራይ ንምጥፋና ኸይኮ እግዚአብሔር ዝሃበና ነገር ባይዞ ይቀትለና ኸይሉ በአጋባብ ተዘይ ተጠቂምናል ነጊሮኩም ነይረ ክንደይ ሰባት ጸጋቱ ሃይቦም ተጸጋ ቀትሉም ብዙሓት ሰባት አሉ ካብ ሲምሶም ጀሚርና ኸይና ኸሪዮ ከለና አገልገልት መንፈሳውያን እግዚአብሔር ዝገበሮ ነገር ኩሉ ነገር በዳውና ይኹን ኩሉ ነገር እሱ ይገይሮ እቶም ኣብ ኩሉ ቦታ ትንቃሳቀሱ ሰባት ከእግዚአብሔር ማዕጾ ከፊትልኩም መን ይገይሮ እሱ ይገይሮ ምክንያቱ ቃል አምላክ እንታይ ይብለናል መለበም ተጻሒፍልናል በዓል ኡዛያ ንመንም ተጻሒፎም ዘሎ ማዕና
እግዚአብሔር ከዋሩዶም ስለዝደለየ ኮነ ንባሉ ዛ ስለዚህ ዮታም እንታይ ብለና ናብ እግዚአብሔር ጸኒዑ እንዳበርታ ምስከደ እግዚአብሔር ክረዶ ጀሚሩ ተዘገርም ነገር ግን ሰባት ኣብቲ በረኽት እንታይ ጎብር ነይሮም ያዓጥኑ ነይሮም ንኹሉ ያለይዎ ባል አሳ ኸይና ክንሪም ኮለና ናብ እግዚአብሔር አምላኽ ይጠብቁ ነይሮም ግን ነቲ በረኽት እንታይ ገበሮን ያለይዎን ማለት እዩ ስለዚህ ጴቃሕ ምስ መን ክዋጋ ጀሚሩ ምስ ንጉስ አሃዝ ኣብታ ደቡባዊት መንግስቲ መን ነጊሱ ድሕሪ ዮታም አሃዝ ነጊሱ ኢሳያስ ብመነመን ተነቢልና ነርና ብኡዛያ ዮታም አሃዝ ሕዝቅያስ ማለት እዩ አሃዝ እንታይ ገብር ነይሩ ኢልና ክንሪኦ ኮለና ደቁ ባሓው ከይተረፈ ሕልፍ ነይሩ ነቶም ደቁ እንታይ ገብሮም ነይሩ አምጪው ሓሪዱ ነቶም አማልክቲ ይስውእ ነይሩ ካብ አምላኽ ኣዝዩ እንዳረሓቀ ኸይዱ ዝሕዝን ነገር እንታይ ዶማስቆ መጽኦም ዋላ ተሲዕሮም ወሲ ነቶም ናይ ደማስቆ አማልክቲ ኸይዱ ይስውእ ኣሎ ክስዕሩን ዝገበሮም ደማስቆሲ ንኣምላኾም እንታይ ስለ ዝገበሮም ዝሰውዮም ስለዚ ኣነ እንታይ ክገብር ኣለኒ ናይ ደማስቆ አምላኽ ክስውእ ኣለኒ ይብል ተሰው ካብ ብመጠን ናይ ካልኦት አማልክቲ ተሰውእ መጠን ካብ እግዚአብሔር ካብ እንታይ እንዳኾነ ክመጽእ ጀሚሩ እንዳረሓቀ ይርሕቃው ሕልፍ ሓሊፉ ሓደ ግዜ እንታይ ገይሩ ኣብ ደማስቆስ ምስ መጸ ቲግላዝ ዝበሃል ናይ ኣሶር ንጉስ ንደማስቆስ ምስ ሰዓሮም ንመን ክቕበሎ ኸይዱ ኣሃዝ ነቲ ንጉስ ናይ ኣሶር ክቕበሎ ኸይዱ ኣው ክቕበሎ ምስ ከደሲ ነቲ መሰውእ ናይ ኣሶር ስርይዎ ሪእዎ ነቲ መሰውእ ነቲ ኣብ ቤተ መቅደስ ዝነበረ ኩሉ ንብረት ናይ ኣምላኽ ኣውፅይዎ ኣልይዎ ነቲ ናይ እግዚአብሔር መሰውእ ሳውፅይዎ ኖራያ እንታይ ኢሉ ይኹሉ ነቲ ካህን እዚ መሰውእ እዚ ይኸልካሉ ኢልዎ ካብ ደማስቆ ከምኡ ጌርካ እንታይ ግበር ኢልዎ ስራሕ ኣበይ እስከ ኣብቲ ናይ እግዚአብሔር ቤት ኣይገርሞኩም እግዚአብሔር ክጽጓዕ ይደል ነዚ ንጉስ እዚ ንሱ ካብኡ ይርሕቕ ኢሳያስ መጺ እንታይ ኢልዎ ንጉስ ጴቃሕ መጺኡ ምስ ረጺን ክወግኦ ምስ መጸሲ ልቡ ተጨኒቑ እዚ ንጉስ እዚ ንኣምላኸይሲ ክሳብ ማእሲ ኢኻ ላሕቶ ብሎ እስኻ ኢሉ አንቶም ህዝቢ ክሳብ ማእሲኹም ላሕቶ ብሎ ትምህርቲ ድለ ኢልዎ كبكيا تمرتي لو سايدلني نعملها كحطو يدلني سلازم دنجل انت هتجبرها كنت انسيا ودخت اذا تمرتي يلكزارب جميل እግዚአብሔር بمتن تمرتي እግዚአብሔር زرع متن بمتن انت እንዳገበረህ መጽ ጀሚሩ ከርሃው ጀሚሩ ንመን ለይኹ መስይልኩም ንበቃህ ለይኹ ከባቢ 120 ሺህ ሰብ በሓደ መዓልቲ ተቀቲሉ ክልተ 100 ሺህ ህዝብ ተማሪኾም ከይዱ ዖዴድ ዝበሃል ንጉስ መጽ ዝሕዝን ነገር ናይቲ ህዝብ ኣውያት ናብ እግዚአብሔር ደይቡ 120 ሺህ ብጣዕሚ ብዙሕ ሰብ በሓደ መዓልቲ ተቀተል ተምክንያት እንታይ ተይልና አሃዝ ካብ እግዚአብሔር እንታይ ክገብር ጀሚሩ ክርሃው ጀሚሩ ካብ እግዚአብሔር ክትርሓቅ ተጀሚርካ ኩሉ ነገር ይቆልፍ ልፍ ዝብለካ ኩሉ ነገር ይዝዕጾ ይመስለክ አትጃማ ምራኻ ዝሰልጠካ መስለካ ይኽእል ክትብገስ ኮለኻ አሞዳታ ግን ሰይጣን እንታይ ዝገብሮ ይቆላልፎ ምክንያቱ ይፈልጥ ሰብ ካብ ናይ እግዚአብሔር ሐሳብ ክወጽ ኮሎ ጥራይ ክረኽቦ ዝኽእል እሱ ንባዕሉ ካብ ሐሳብ ወጽዩ እንታይ ከም ዘጋጠሞ ፈልጥ አምላክ መስል ደሊ ወጽ ካብቲ ናይ እግዚአብሔር ሐሳብ بدحر أبي هو تزخون وردة بوزح سب كابنا إجابة حسب كل خلّو ترى السخام زرقوا بخاز فلت أبنا إجابة حسب تلي خير خبكاني دار حكام سكر كاغن بو أنتين دهون كاغي خات خير داتو وارد كا داتو قلل كا مستوعل كا داتو وسد موجس كان داتو جفف هم دهون كاغي خات خير سلزا أهزن تاينيرو كفو نوجس كام زنبريز نجران نتا يورسالم تبع إجابة زخبر الله بيت نتاجروا قالوا أخي ترى فيسوا أبت مسوي توم باغان زغبرو زنبرو أبت خبابيهم زغبرو زنبرو حزبي كم تخبر جميرو صرح جمير ما سلازم بيك أحن تاجروا لنا كم زواجارينه أبزي إجابير تايل سلازم إجابير بعلو تمر تخبوكمي إنه دنقل كتانس يا ودقات ولده سمون انتاي أماني سمع توم نجستات بناي سياس كينا هريم كلنا بعل هز زنبرو اللي جزء እግዚአብሔር warning ቢሲያስ ጌሩ መልእክት ተخلق ጀሚሩ እንተ ዘይ ኮይኑ ናባቢሎን ክሰደኩም ኢሉ ንመን ክሰደይኻ ንነበኮረነጾር ሸቦጦ ኮይኑ ከገልግለኒ ሕጂ ተዘይ ተመሊስኩም ሃራይ እንተ ዘይልኩም ፍታው ይኮነን ደጋጊሙ ክዛረበካ ከሎ ክትዓቢ ከለኻ ግን እንታይ ካትኾን ውርደት ይጽበየካ ተቀላዕ ናይ እግዚአብሔር ኢድ ካባኻ ትእለ ማለት ተፈጥሪኹ ናይ እግዚአብሔር ኢድ ካባኻ ምሳሌታይ ከም ትኾን ሕሱር ሰቢኻ ትኾን ناملاك كم أملاك غير كافلتات كم حاسة قديف كيو نبحثر نجاري خاطر لكم رومي خميس بلنا ناملاك فلتاتهم تحقق بروي دلين
كحزوي قالوا نفطرتهم ليهم لبام يندابل كاتعشو نلما مزبل نجار نغت من الاختلاق شعوي كاوي زمت نفطرت مسام لخكا كاب إجابير مسرحكا حصر نجار تقبر ودنا ودي خيد قال نبقال تخيد مال لازم كاب إجابير أنت خنقبر يبلنا كان رح يبلنا كاب زغر ما كون كاب إجابير مرحكا واقع يزخفلك ما تعرف كودس بمولو زمير الناس كأملاخ زوات أسب واقع خفلي زنبر كأملاخ زوات أسب كوارة دي خطريو كأملاخ زوات أسب أبيوت بزح نجار يزخسر سلز أبتاد دوبايت منقص من نجيسو هزكاس I don't know أنا أبزيا بتعمل ده تجرمني أهاز كفو نقصي لنا خنزارب تاني هنا دوكو بحاول يحلف كفو نجار يقبر هزكاس ودو قلناتو زي مساعد بتعمل يزجرمني أبوز قبروز نبرة نجار يريني ربعين أبوز صرحز نبرة كايدا يريني قالوا تعمل تخسوه خلوا نتي نايك زعبير بيت نتي مسوي أوتيو كال ناي أسرائيل مسوي خاط خلوا يريني رزق العزي جن إذا نقول سجن بنتعري خابز قرمكم أبكالي نجس مرافع 10 شمون تغيركم كتريوا خلهم بمولو حيلو بمولو نفسه نعم نتبعهم نابك زعبير بما تنزل تبع قالوا أنت حجبر جميل زعبير كأسهلوا تخبوا جميل نزل نقول سجن عودكم بو جميل قنع جميل نتنا موسى حزام وزمت وثمن تاجر وسو عندي دو إسرائيليان كاب جبت حزام وزمت وتي أب مدربة موسى زجبروا ثمن حزام وكسجد نغني عملات يوم سجدوا ملو هزكاس ماشي كنت تاجروا عليو نحش تايلوس سامي وشو كاب زجرمكم نتبيت مقدس كتريو جميل السطر يكون نجيرو زنقص زي أبتا سمينات منجستن أبتا دوبايت منجستن فاسيقة أويجو نعنا عملنا نلي كوم ترى زي فلت فاسيقة عبنا جرجيرو سبات إجابير تحجب برجميرو شو كفوس جميرو بس أنك زنقص زي إجابير أنت جيرو كمي كانت جيرو كمي سلاز الدكينة عيون تاعي تدوري لهم نتهم كانت شلل أي تقولوا أبي سياس أبي إرمياس كنا هنري خلنا نتنا إجابير نجر عيون شلل زبر رقم يقولي لون رقم نتي عيون تاعي تدوري ليز كاس شلل أي تقول كانت يجيرو كم إجابير كان يجيرن نعي نتي عيون شلل كنبلي بلنا كداي بيتروس معرف كلتا كنا هنري خلنا تشعته إجابير كابت الماث نبز جرن برهان زوجنا دقنا تخن الزارب كانت حري حزب جيرون تغيرنا له إجابير أنا جيفنا له رايوانس كنا هنري خلنا حد خميس بلنا بواجاز جزء أن أنت يكون كوني كانت تكون كون كنا قلقلو كان أنت يزجبرني شلل لا يبلني شلل تيلو نيجابير نجار يزوردنا نتعيون تايز جبرنيرو ليتن معلتن يتجهنيرو نتهزبيت حقي مهرانيرو أبحد شكلان كلاتنا كهناتنا كلاتنا قال أملاك كنا نببالنا كلاتنا قال أملاك بمعرينا خنفولت أزلنا جزء خنبول لنا مسون تاين جبر لنا جزء كنوصل لنا مس قال أملاك جزء تزيوسينا كم تعمل خزدلي خوينا تطاين بلينا سلازم هسك أستاجرو رأيوا كاب حدا ختما ناب حدا بوتان تاجرو وشت نداخل ما يكره بجميع سألات متيوم نيهودان تخبي بوما نيورسالم تخبي بوما أبت يورسالم تيالو يلو ماي كابين أبي كعيتولو تريولو مستيلا لو تكانل إجابير أملاك مسؤول سلازم نبرسي كل زجاورز نبر أنت يخون نيروز نقصزي يقون عنيه سلازم بيسياس جيرون تقبل جميع إجابير بزعبا كيروس نص قاسي نفقد يزبله كله كفت سمير بزعبا يروسالم دم قتل الناس بنا بيت مقدسون كتسرع حزب الآن إجابير إذا ما أسيو كفت سم إجابير زين بيزوله دحرميتنا 50 عامت مال نكيروس انتايلو كتونسي إسرائيليان جنا نتاعت يوم زملو خزلو حدا معلتنا من تاي كسودوم إجابير نبابيلون كسودومي مسودوم كخمس مول سوم تحجبر جميع إجابير بيسياس كنبة جميع حتى أتندا جبرو أنتي كايري لهم إجابير كملوسي نقرم تعبيهم جن نتحتى أتسوق بلاي كني قاطعمي دحرتهم قطعك عم محرت كم زجبرو لهم كإجابير يزار سيف كوداكمي لا ما عرف حدا مش حكي سيف يزدالوا لهم زلوسي نقوم اللوسمان سلز إجابير نتقبل نكيروس هزبتات أنت خجبرو الليلو كجزال ليه دقيتات كعد صدمة مع عصاب كلمة من تخر حول اللي بيمانة يدو زحاسكو كم زي بلالو أنا قد ما خيت ندونجور كاسات كبولة
ንማዓጾ 10 ዝሓሸምሸን ከብሎ ንመሸጎር ሓጺን ድማ እንታ ክገብሮ ክሰባብሮ ኣነ ብስምካ ጸዋዕካ እግዚአብሔር ኣምላካ እስራኤል ምዃነ ምን ትፈልጥሲ መዝገብ ጸልማት ኣብ ስውር ተሓበ ሃብት እንታ ክገብረከ ክበከ ስለዚህ ንቂሮስ እንታይ ይገብረሎ እግዚአብሔር ኣርሒቁ ይረሎ እስቲል ኣብዚ ዝገዝእ ዘሎ መንግስቲ መኒ ባቢሎን ክመጽ ስለዚህ ካብዞም ነገስታት እንታይ ኢና ንመሃሮ ደጋጊመ ዝዛረቦ መለበሚ ተጻሒፉ አላምና እግዚአብሔር አምላክ ናይ ሰባት ውድቀት በዓል ዳዊት ኃጢአት ገይሮም መንዚሮም ልቦም አትሪሮም ጠፊዮም ክብለና ከሎ እዚ ባይ ዘ ወይ ፊክሽን አይኮነን ሐቂ ከም ዘለዎ ይኻ ነዚ ነገር ዝተተገዚናዮ እቲ ኣብ ዘጋጥመና ጽቡቕ ነገር ከጋጥመና እዩ ነዚ ነገር ዝምግዛእት አቢና እቲ ኣብ ዝተቀሚጡ ዘሎ እግዚአብሔር ዘዳልዎ ካንታ ክገብረናይ ክረኽበና እዩ ሐቂ ፊክሽን አይኮናንን መንፈስ አምላክ ዝነፈሶ ጽሑፍ ተና አምላክ ሰብ ንፍጹም ነገር ተዳሊ ፍጹም እንትኸውን ሲልወሉ መንፈስ አምላክ ዝነፈሶ ጽሑፍ ከንብባሉ ንምቅናዕ ንተግሳጽ ንጽድቅ እንታይ ይገብር ንምእራም ይጠቅም መንፈስ አሎ ከነንብቦ ከለና ምስ አምላክና ኾፊልና ንዛራረብ ዘለና ስለዚህ እግዚአብሔር ናይ ሰባት ድኻምን ብርትዕን ከቀምጠልና ከሎ ካንታይ አንቢብና ነቲ ጌጋ ዝገበርዎ ነገር ከይንገብሮ ክንጎድፎ ነቱቶምና አምላክ ሲዒቦሞ ብሙሉ ልቦም ዝተጸግዑ ካ ንዑንታ ክንገብር ክንሕስ فسكومينا زوم نجسا سيله زتقسم زلوا خمس جيرهم كم زي جبروني لخزارب كله خسي كابون كن مهارين أنا نصوم زلنا ببحدث نحنا خنتنتنهم كل ناسي كم زي نحدث تاريخ يكوننا نزر زلنا كاملاخ زوج حدقة خمسة قاطع ممرينا يا مالنا تومنا نباملاخ استتصقع أجزابير كم يعسالو تخمس هابون كارينا يا مالنا بعد نقول سكيا سامنتا يمستوب كونيرو أبقى الأملاخ أبقى الأملاخ استبقى سامنتا يقبرني وديو غاي ودوني لازم أملاخ مسكن كنسلين